ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ወይ ድማ ሰብስክራይብ ከይገርኩም ትርእዩ ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል እዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ንጀምር። እዛ ስእሊ እትርእይዋ ኣለኹም ምሽ? ርኢ ተቢልካያስ ትትንክፈካ እያ። ነዚኣ ምስ ረኣኹምሲ እንታይ ይመጸኩም ኣብ ሓሳብኩም ዝብል ሕቶ ተሓቲቱ፣ እቲ ዝተጻሓፈ ኮመንት ካብ ዝተንከፈኒ ሓሙሽተ ከካፍለኩም። ቁጽሪ 1፣ ኣደይ 2011 ዓቢ ሓወይ ስግረ ዶብ ምስ ከደ፣ ጸሓይ ክሳብ ትዓርብ ኣብ ኣፍ ደገ ኮፍ ኢላ ትነብዕ ነይራ። ቁጽሪ 2፣ ኣደይ ዕዳጋ ምስ ከደት ከምዚኣ ነይረ፣ ሕጂ ኸኣ ንሳ ከምዚኣ ኢላ ትጽበየኒ ኣላ። ስደት ግን። ኮመንት ቁጽሪ 3፣ ድሕሪ ሞት ናይ ኣደይ ጓል 12 ዓመት ሓፍተይ ሓዊ ኣጒዳ ንዓይ ምስ ኣቦይ ከምዚኣ ኢላ ትጽበየና ነይራ። ገዛ ዘይትኣትዊ እዛ ጓለይ ይብላ ኣቦይ እሞ እሳ ኸኣ ኣፍሪሕኒ እንድዩ ትብለና። ኮመንት ቁጽሪ 4፣ ኣደይ ከይመጸት እንተመስዩ እቲ ውሽጢ ገዛ ዝባላዕ ይመስለኒ፣ ፈሪሐ ከምዚኣ ኢለ ኣብ ደገ ይኸውን ነይረ። ኮመንት ቁጽሪ 5፣ ኣቦይ ሕማሙ ሽኮርያ እዩ ነይሩ። ኣብ 2008 ብግእዝ መድሃኒት ከምጽእ መቐለ በጺሑ ክሳብ ዝምለስ ከምዚኣ ኢለ ይጽበዮ ነይረ። ግን ዓለም ጨካን፣ ንትፈትዎ ሰብ ዘይተንብር፣ 39 ዕድምኡ 2010 ካብዛ ዓለም ብሞት ተፈልዩኒ። ብዙሕ ኮመንት እዩ ነይሩ። ኩሉ ሰብ ብትዝታ፣ ብዝኽሪ፣ ብናፍቖት ተቓጺሉ እዩ ዘሎ። እግዚኣብሔር ስደትና የሕጽረልና። ኣሜን። ኣብዛ ስእሊ ዘለኩም ተዘክሮ ኣካፍሉ ኢኹም። ብሩኽ ቀዳመ ሰንበት ኣየሳእነና። ጋዜጠኛ ንስንሽ ካብ ሃገረ ጀርመን። የቐንየለይ። እሺ ኣሕዋት፣ እዛ ቪድዮ ምረናያ ብጣዕሚ እያ ልብኻ ትትንክፍ። ዝኾነ ብፍላይ ድማ እዚ ኮመንታት ለንበቦሲ ብጣዕሚ እዩ ልሕዝነካ። እስቲ ኣሕዋት ንስኻትኩም ድማ ማለት እዩ እዛ ፎቶ እዚኣ ምስ ረኣኹም እንታይ ትዝ ኢልኩም? ኣነ እዛ ቁጽሪ 4 በለላ ብጣዕሚ እያ ዝኾነ ተሰሚዓትኒ። እስቲ ናትኩም ከ ኣብ ኮመንት ጸሓፉልና። ኮመንት ቁጽሪ 4፣ ኣደይ ከይመጸት እንተመስዩ እቲ ውሽጢ ገዛ ዝባላዕ ይመስለኒ። እሺ ኣሕዋት፣ ካብዚ ምቕጻል ንሪኦ ማለት እዩ ንኣቱም ብትግርኛሲ፣ ትግርኛ ቋንቋስ ንፍቕሪ ኣይኮነን ትብሉ ኣለኹም ወደ ሓደ ሓደ ሰባት፣ ትግርኛ ቋንቋሲ ንፍቕሪ ኣይምቹን ትብሉ። እስቲ እዛ ቪድዮ እዚኣ ንረብ ሓደ። ጀንጅነኒ ብትግርኛ፣ ጸውዐኒ ብቋንቋና፣ ኣቀባጥረለይ እሞ ብልሳንና። ማርያይ ትበል፣ መዓረይ ታይ ምስ ኮነ። ኣይተሕፍርና እባ፣ ኣይተሕፍርና እባ፣ ኣይተሕፍሪ፣ ግደፊ። ከም ሰሚዕና ይፈልጥ ትግርኛ። እንታይ እዩ እዚ? እንታይ ጎደሎ እቲ ትግርኛ መኣዝ ከለመነ? እንታይ በልካ? ቃል ስኢነ፣ በል ተለቃሕ ከስምዐካ። ህያበይ፣ ብሌነይ ናተይ ባና፣ ዝያዳይ ኮኾበይ፣ ውቅብቲ ወይዘሪት ቁንጅና፣ ንግስተይ፣ ልእልተይ፣ ወናኒተይ ሽኮሪና፣ ፍሽኽታ ክሪኣስ ኣሕፊርዋ ግዲ ጸሓይ ተሸፊና። ትምኒተይ፣ ዋና ልበይ፣ ጽብቕተይ ዕምበባ፣ ምልክዕተይ ወለላይ፣ ብኣኺ ደሪበ እቲ ናይ ክብሪ ካባ። እምበይተዋይ፣ ድምቀት ቤተይ፣ ሓላለይ ካልአይተይ፣ ዋ። ኣባዲተይ፣ ወሃቢት ሰላመይ፣ መን ኣለኒ ብለይካ ክስኽ እንዶ ዓለመይ። እስማ። ክብረተይ ዝያዳይ፣ ኣቲ ሕልፊ ኩላተን፣ ሓበንን ነዋ ክፍናን መኹርዒተን። መዓረይ ምቅርቲ ዓዲ፣ ወርሒ ክውል በለት፣ ንዓኺ ጠሚታ ተሰኪፋ ግዲ። ብርሃን ዓይነይ፣ ኣንቲ ኮኾብ ሰማይ፣ ጥበበኛ ጎይታ ብኢዱ ሰሪሑ እልል ለበለኪ እቲ መደመማይ። ድምቀተይ፣ ተፈጥሮ ባዕላሲ ንዓኺ ጠሚታ ተደነቐት ከምዚ ኸማይ። በለኒ፣ እንሆ ትግርኛ፣ ከቢዱ። እንሀት ልሳንና፣ ማይ ቃላተይ ሰትያ ትለምልም ፍቕርና። ኣሕዋት፣ ማለት እዛ ሓፍትና ዝተዛረበቶ ዘረባ ሰሚዕኹሞ ኢኹም። ናም ዝበለኒ ኢላሲ፣ እዚ ኩሉ ቃላት ካበይ ይምጻእ? ማለት ትግርኛ ከምዚ ድዩ ጥዑም? ትግርኛ ከምዚ ኢሉ ምቹ ንፍቕሪ? ኣይንፈልጥ ነርና። እንዴ ሰባት እዚ እንግሊሽ ኢኹም ትጥቀሙ፣ ወይ ኣምሓርኛ ኢኹም ትጥቀሙ፣ ወይ ሂንዲ፣ ኩች ኩች ወታሄ ገለ መለ። እዚ ተጠቐሙ። እዛ ቪድዮ ደጊምኩም ስምዕዋ እሞ ጸሓፉ። እታ ሽሙ ሰዱ፣ ኖቱ ሰዱ፣ ካብኡ ሸምድድዎ። ክቐንዐኩም እዩ። ስቶዚ ድማ እንታይ ኢሉና ኣሎ? ይሞቐኒ እዩ። እሺ፣ እንታይ እዩ? ጥራሕ ዝባንኪ ደቂስኪ ትፈልጢ ዶ? ኩሉ ግዜ። ክትድቅሲ ከለኽስ ጥራሕ ዝባንኪ ትድቅሲ ማለት እዩ። እወ። በዚ ኣጋጣሚ እዚ ክቡራትን ፍትዋትን ተመልከትና፣ ያው ጥራሕ ዝባነይ ይድቅስ እያ ትብለና ዘላ። ጥራሕኺ ክትድቅሲ ለገደደኪ እንታይ ይኸውን? ልምዲ ድዩ ዋላ ከመይ? እንታይ እዩ እቲ ምኽንያቱ? ሙቐት። ይሞቐኪ ማለት እዩ? ይሞቐኒ። ኣበየናይ ወርሓት እዩ ዝሞቐኪ ማለት እዩ? ኣበየናይ ወርሓት ክኸውን ከሎ ይሞቐኪ? ኩሉ ግዜ። ኩሉ ግዜ ይሞቐኪ እሞ? እወ፣ እወ። ለምሳሌ ክረምቲ ክረምቲ ሕዚ ከመይ ኢሉ ይሞቐኪ ማለት እዩ? ብጣዕሚ ዝናብ ዘለሉ ሰዓት ከመይ ይሞቐኪ ማለት እዩ? በቃ፣ ከምኡ ኢሉ። ኣብኣ ኣለኹም፣ ክቡራትን ፍትዋትን ተመልከትና፣ እናሞቓ ስለ ዝኾነ ኣብ ኮመንት ዝተወሰነ ሓሳብ ኣካፍልዋ ኢኹም። ክሞቐኪ ከሎ ማለት፣ ኩሉ ግዜ ድዩ ጥራሕ ዝባንኪ ክትድቅሲ ከለኽሲ ድቃስ ይመፀኪ ማለት ድዩ? ሙሉእ ንሙሉእ በቃ? እወ፣ ለሚደ እየ ስለሎ። ለሚድክዮ ማለት እዩ። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት፣ ሓፍትና እንታይ ኢላ? ጥርሐ ኢል ድቅስ ኩሉ ግዜ፣ መዓልታዊ ጥርሐ ኢል ድቅስ ኢላ፣ ግን ንሕና ኣይንኣምንን፣ ኣይንኣምንን። ዝሓወይ ከይድኻ ብቪድዮ ርኢና ኣጋጣሚ ኮይኑ፣ ንክንኣምን እንተኮይኑ ሲ ለይቲ ከይድኻ ቪድዮ ቅረፃ። ዓርኪ ኣለኪ ዶ? ዓርኪ ኣለኪ ዶ? እወ። ዓርኪ ኣለኪ ዶ? ዓርኪ ኣለኪ? ከመይ? ከመይ? ንረዳዳእ። ሞላሊና ኢሎም ዞም ምስ ዓርክኺ። ናቱ ዛኪ። ክልተ ድዮም? ክልተ ዓርኪ ኣለውኺ? ሕራይ፣ ቀንዲ ንመን ትፈትዊ? ንዛኪ ትፈትዮ? ስለምንታይ? እሱ ዶላር ሰዲድለይ ኣይፈልጥ እዩ። ካልእ ከዓኒ ስለ ዝፈትዎ። እዋ፣ ንዛኪ ትፈትዮ ኢኺ። ንናቶ ከ ትፈትዮ ዶ? ስለምንታይ ደኣ ዓርክኺ ኮይኑ? ባዕሉ መፂና፣ ኣነ ግን ኣይደለኹን። ኣሃ፣ ባዕሉ ይመፅኪ። ንስኺ ግን ኣይትደልዮን ኢኺ፣ ምሽ ዶ? ዋይ። ናብ ዘይደለየት በቃ መፂዋ። ኣረ፣ የሊ። ኣነ ኸ ደኣ እሞ፣ ሕጂ ሲ፣ ዓርኪ ክሕዝሲ እንታይ ትመኽርኒ? ዋ። ሓማት። አ? ሓማት። ዓርክኻስ ሓማት ክሕዝ ዘለኒ? ከመይ ጌርካ ኢለ ትተሓዝ ሓማት? ከም ቆልዓ ኣቀባጢርካ። ኧረ በስመ ኣብ። ንሓማት ከም ቆልዓ ኣቀባጢርካ ኢኻ ትሕዛ። እሞ ንስኺ ደኣ ንሓማትኪ፣ ሕጂ ክልተ ሓማት እየን ዘለዋኺ ማለት እዩ ንስኺ። ምሽ ዶ? ክንደይ ደኣ? ሓንቲ እያ? እና ናቲ ደምስስ ኣይደለየቶ ናቲ፣ ሕደጊ። መን? ኣዲኡ ንዛኪ። ንናቱ ድዩ ኸ? ገዲፍኪያ ኢኺ? እሞ ናቱ ደኣ ተገዲፉ እዩ ማለት እዩ። ናቱ ካብ ፀወታ ወፂኻ ኣለኻ፣ ድሕሪ ሕጂ እዛ ፀወታ ኣይትቐፅላ። ሕጂ ዛኪ እዩ ዘሎ ማለት እዩ። ዛኪ ግን ይሰደልኪ እዩ። ዋ፣ ዶላርን ገለን እዩ ዝሰደልካ ኢልክዮ? ዋይ፣ ሓምብል እስከ ፅቡቕ። ሕጂ ንኣደ ዛኪ ኸ ከመይ ጌርኪ ክትሕዝያ ንስኺ? ከም ቆልዓ ኣቀባጢረ። ተቀባጥርላ? እንታይ ኢልኪ ተቀባጥርላ? በቃ ፅቡቕ፣ እንቋዕ ተቀባጥርላ ኮንኩ። ምሳኻ ተቀባጥረልኪ ዶ ደኣ? ሰይቲ ወደይ እናበለ ተቀባጥረልኪ? ዋይ፣ ዛኪ ደኣ ክመፅእ ድዩ ሕጂ? ክመፅእ እዩ? ሻኸ? ክትምርዓዊ ኢኺ ማለት እዩ። መዓስ ኢኺ ክትምርዓዊ ትደሊ? ምስ ዓበኹ። ምስ ዓበኺ? ሚጣይ፣ ዓቢኺ እኮ፣ ዓቢኺ፣ ወዲእኺ። ማለት ንሕና ብዚ ዕድመ እዚ ሲ ቆልዑ ኢና ኢልና ንሓስብ ነርና፣ ግን ከም ናትኺ ኣይኮነን ነይሩ ቁልዕነትና። ኣጋጣሚ ኮይኑ ምስ ናቲ፣ ምስ ዛኪ ተፋሊጥኺ ወዲእኺ። ናቲ ካብ መስመር ውፃእ፣ ሕደግ። ናቲ ግደፉ፣ ናትታት። ሄሎ፣ ሄሎ፣ ከመይ፣ ደሓን ዶ? ሰላም። ሓቅኻ። ኣበይ እኒኻ? ዋ፣ ኣሕዋት፣ ወዲ ድዩ ጓል? ዘንቤተይ። ሸራሮ። ሸራሮ፣ ሸረር። ኣሻ ወፂእኻ ደኣ። ኣይፈለጥኩኽን። ጉዳም። ኣብ ዓራት ክተንሰፋስፈኒ ሓዲርካስ ረሲዕኻኒ። በስመ ኣብ። እንታይ ኢና ንሰምዕ ኣለና? እንታይ እዩ? ኣይተረድእን እየ ኣነ። እንታይ እዩ? እዎ። መብሪሂት እየ። መን መጥፊት? መብሪሂት እየ ለካ። ወይ ዝሓወይ መዓረይ። ስማዕ እንዶ። የማነ መፂኡ ዶ? ሓደ መዓልቲ እንትን ገይሩ ነይሩ። እንትን። እንታይ ጉዳይካ? ዋይ ጉድ ረኺበ እየ። በል ግሬ። ማዕረ እዩ። በስመ ኣብ። ኣንታ ወደይ፣ ካውረጅ ትገዝእስ ሽፎን ዘይትገዝአለይ? ክወግዓኻ ናይ ስዲ። ብታንቲ። እግዚኦ መሓረና ክርስቶስ። ኣሕዋት፣ እዚ ቪድዮ ቀጻሊ እዩ። ከምዚ ጌርና ንሕሊ ቋሪጽና ክነውሐና እዩ። ግን ንዛ ሓወይሲ በይዛኻ፣ በይዛኻ፣ መን ኢኻ ሽምካ ይፈልጠካ እንዴ፣ ግን እዛ ውሽጥኻ ለላ መብርሂ ተውፀያ፣ ናብ ትኽክል ኣውፀያ እሞ ትኽድ። ኣብ ውሽጥኻ ሲ ሓንቲ ዓባይ ሰበይቲ ወይ ድማ ሓንቲ መንእሰይ ቆልዓ ሒዝካ። እስቶ እዚ ድማ ታሪና ኣሎ ኣሕዋት፣ ዓፂና እኮ ብግዲ እየ ልበልዖ ኣለኹ። እሺ፣ እንታይ? ኣቲ ቤስተይ፣ ምግቢ ካብ ልዓፅየኒ እኮ ሰሙነይ ገይረ። ምንም ይብልዐለይ የለ፣ በቃ ትትሪ እንጀራ ኣሕደጉ የብሱር ላዛ ኣፌ እየ። በቃ ቡና ብቻ እየ ዝሰቲ ኣለኹ፣ እዛ ጥራሕ ከብደይ። ወሪድኪ። ምንም ይትዕለኸ። እዋይ። ኮስቲ ሕሸኒ ፊለ ግሉኮስ ድማ ገዝእ እሱ ክሰቲ። ሃይ ወይ። እንጀራ ወስኺ፣ እንጀራ ወስኺ ብቻ ችግር የብሉ። ዋላ ዳቦ ነገር ስጋ ዝምፀዊዕ ክቤስተይ ወይም ቴክ ኣወይ ገይርክ ስደድለይ። በርገር ትሕሸ ኢለ እየ። ምንም ኣይበልዕ ኣለኹ። እንጀራ ብስም። ምንም ይተለላይ። ምንም። ውይ፣ ብስመ ኣብ፣ ኣነ ካብ ኩሉ እንጀራ ብጣዕሚ እየ ዝፈቲ። እንጀራ ለኣብየንስ፣ ለኣብየኒ በስ ገሪሙና። እዋይ። በስመ ኣብ። ከም ክዲኺ? ኣተሓዛ ክታይ ዝሓፍተይ? ዘተሓዛ ገሪምና ና ጓል ከም ክዲስ ክዳን። ዓፅኪ? እንታይ ዓፅኪ? ዳቦ ዶ እንጀራ? ዳቦ ዓፅኪ? ኣብ ኩሉ እዩ ማለት እዩ፣ ቤስተ ማለት እዩ። ማለት ዋላ ኣነ እዚ ብዙሕ እንጀራ ይበልዕ ኣለኹ እዩ። ዋላ ከምዚ ሓፍትና እዩ ዓፂኒ ነገር እዩ ነይሩ። ለካ ኩሉ እዩ፣ ኣብ በይነይ ጥራሕ መሲኒ ነይሩ። ንስኻትኩም እውን ከምኡ ትኾን ተስፋ ይገብር፣ ከም ዝዓፀኩም እንጀራ። ስለዚ ኣብ ኩላና እዩ ዓፂና ዘሎ። ኣብ ሓደ ገዛ ምቕማጥ ማለት ምስ ካልእ ሰብ ምፅውዋር ማለት እዩ። ካልእ ዋላ ሓንቲ ትርጉም የብሉን። ንምንታይ ኢኻ ባህሩ ድሒርካ ትፈልጦ? በቃ ሰብ ዋላ ናይ ባዕሉ ባህሪ ኣይፈልጥን እዩ። ሕጂ ሽግርና ከም ዝብለኩም እየ ኣነ። ፐርፌክት ሰብ ስለ ንፅበ ጸገምና እኮ። ያ። ፐርፌክት ዝበሃል ኣብዚ ምድሪ ሰብ የለን ጋይስ። ስፔሻል ተደይ ኮይኑ ፐርፌክት የለን። በቃ that's why ምስ ሰብ ኣብ ሓደ ገዛ ክትነብር እንከለኻ ብጣዕሚ ምፅውዋር የድልየካ። ህይወት ተፀዋዊርካ እያ። ኣይኮነን ኣብ ገዛሲ፣ ኣብዛ ዓለም ከማንሲ ስለ ተፀዋወርና ኢና ክሳብ ሕጂ ዘለና እምበር ዘይንፀዋወር ነይርና ተንኸውን ነፍሲ ወከፍ ሰብ ሓደገኛ እዩ ኣብዛ ዓለም። እሺ ኣሕዋት፣ እዚ ናሎ ጊባ ዘረባ ምስ ሰማዕኩሞ እዩ። ሓቁ እዩ። ኣብዛ ዓለም እዚ ክትነብር ተኾንካሲ ክትፃወር ኒካ። ኣብ ዓለም ዘይኮነሲ ኣብ ገዛ፣ ዋላ ኣብ ሓደ ገዛ ንኣብነት ምስ ዝኾነ ሰብ ትነብር ተኾንካ ወይ ሰለስተ ኣርባዕተ ተኾንካ ትነብር ተኾንካ ክትፃወር ግዴታ እዩ። ንሕለይ ተፃዋዊርካ ኣይኮኒ። ግን ከም ናተይ ሓሳብ፣ ከም ናተይ ኣመለኻኽታ ሓደ ሓደ ለይትፀሮም ባህርታት ክህልዉ ይኽእሉ እዮም። ምስ በልካ ኩሉ ክትፀሮ ኣለካ ማለት ኣይኮነ። ሓደ ሓደ ሰብሲ ክፅወር ዘይኽእል ዓይነት ባህሪ ኣለዎ። ኣብ ሰዓት ዘይካ ንስኻ ዝኾነ ነገር ተብል ትምክር እምበይሱ። ምስ ክልተ ኣዋልድ ፍቕሪ እንተ ደኣ ሒዝካ ንመን ክትመርጽ ኣለካ? ኣርባዕቲኦም ዝሃብዎ መልሲ በብሓደ ንስማዕ ኢና። ህቡብ ተዋሳኣይ ሆሊውድ ጆኒ ነዚ ክምልስ እንከሎ፣ ምስ ክልተ ኣዋልድ ፍቕሪ እንተ ደኣ ሒዝካ ነታ ካልኣይቲ ተመርዓዋ። ምኽንያቱ ምስታ ቀዳመይቲ እኹል ፍቕሪ ኣለካ ተዝኸውን ነይሩ፣ ነታ ካልኣይቲ ዝኸውን ቦታ ኣይምረኸብካን ኣይመፍቀርካያን። ስለዚ ምርጫኻ እታ ካልኣይቲ ትኹን እዩ ዝብል ዘሎ። እዛ እትርእይዋ ዘለኹም ናይ ሪሌሽንሺፕ ቴራፒስት ድማ ከምዚ ትብል፣ ኣፍቃሪት ክትመርጽ እንከለኻ ንጽብቕቲ ብዙሓት ኣመና ዝፈትውዋ ሰሓቢት ጓል ዘይኮነስ ሰላም ክትበካ እትኽእል ንውሽጥኻ ቅሳነት ትፈጥር ልቦና ዘለዋ ጓል ክትመርጽ ክትክእል ኣለካ እያ ትብል ዘላ ማለት እዩ። ሳልሰይቲ ንህብብቲ መጽሓፍ ኣልኬሚስት ዝደረሰ ፓውሎ ኮልዮ እታ መጽሓፍ ናብ ትግርኛ ተተርጒማ ኣላ። እዚኣ እያ ኣመና ጽብቕቲ እያ። ኦኬ፣ ንዓኣ ዝደረሰኸ እንታይ እዩ ዝብል ዘሎ? ክልተ ኣዋልድ ምሓዝ ኣይትኽእልን ኢኻ፣ ግድን ሓንቲ ክትመርጽ ኣለካ። ግን ነታ ኣመና ደስታ ሓጎስ ትበካ፣ ኣብ ሓጎስካ ምሳኻ ትሕጎስ ዘይኮነሲ፣ ነታ ምስ ሰኣንካያ ኣመና ክትጉዳእ እትኽእል፣ ብዘይካኣ ምንባር ክኸብደኒ እዩ ትብላ ኢኻ ክትመርጽ ዘለካ። ብሓፈሻ ብዓይኒ ሓጎስ ዘይኮነስ ብዓይኒ ሽግር ርኢኻ ምረጽ እዩ ዝብል ዘሎ። ራብዓይ ካብ ህቡባት ደረስቲ ድማ ተመሳሳሊ ሽግር ኣጋጢምኒ ነይሩ። ወዲ 34 ዓመት እንከለኹ ሶፊያን ባለርያን ዝበሃላ ክልተ ኣዋልድ ኣፍቂረ ነይረ። መወዳእትኡ ንሶፊያ መሪጸ። ን48 ዓመታት ከኣ ብፍቕሪ ምስኣ ተጓዒዘ። ምኽንያት ንሶፊያ መምረጺየይ ብመልክዕ ካብኣ እትበልጽ ኣይኮነን፣ ግን ከም ነብሳ ኮይና እያ እትቐርበኒ ነይራ። ኣነ ንባዕለይ ነብሰይ ንኽመስል ብዙሕ እያ ትምህረኒ ነይራ። ኩሉ ነገር ከኣ ብግብሪ ስለ ተርእየኒ ዝነበረት ንዓኣ መሪጸ እዩ ዝብል። ናይ ኣርባዕቲኦም ሰሚዕኩም ኣለኹም። ሓደ፣ ክልተ፣ ሰለስተ፣ ኣርባዕተ። ናይ መን መሲጣትኩም? ምናልባት ኣየነሹ ኣይኮነን ዶ ክልተ ኣዋልድስ ሓንቲ ከማን ኣይረኸብናን ትብሉ ተኾንኩም ከኣ ምናልባት እቲ ግዜ ክመጽእ ይኽእል እዩ እሞ እዛ ቪድዮ ሴቭ በልዋ ኢኹም። ላይክ ምሃብ ከኣ ኣይትረስዑ፣ ኣየሳእነና። እሺ ኣሕዋት፣ እዛ ቪድዮ ምስ ሰማዕናያ ብጣዕሚ እዩ ዝገርም። ክልተ ጓላት ተፍቂርካ ሰመይ ጌርካ ነዛ ሓንቲ ትመርጽ እዩ ኢሉ ዝሕቶ፣ ግን ኣነ ብጣዕሚ ደስ ዝለለኒ እዚ ናይ ቁጽሪ ኣርባዕተ እዩ። ምኽንያቱ ሲ ምስ ውጽኢቱ እዩ እዛ ሓንቲ ብምምራፁ 48 ዓመት ምስኣ ቀፂሎም። ስለዚ ምስ ውፅኢት ስለ ዝኾነ ሲ ኣነ እዚ ቁፅሪ 4 ደስ ኢልኒ። እስቶዚ ድማ እንታይ ኢሎምና ኣለዉ ኣሕዋት? ፅቡቕ ግበር ግን ንመን? እሺ። ኣብዛ ዓለም ምንባር ካብ ዝጅምር 40 ዓመት ኮይኑኒ። ናይ 40 ዓመት ናይ ሰብ ልምዲ ኣለኒ ማለት እዩ። ኣብዚ 40 ዓመት ውሽጢ እስከ እንታይ ተማሂረ? ብዝሃብካ ከም ትጽላእ፣ ብዝኾለስካ ከም ትንከስ፣ ሚስኪን ብዝኾንካ መሊስካ ከም ትነዓቕ፣ ሓቂ ብዝተዛረብካ ከም ትጽላእ፣ ኣብ ከባቢኻ ሓሳዳት ከም ዘለዉ፣ ብዝሓገዝካየን ቀዳማይ ሳተን እምኒ ከም ዝድርብያልካ፣ ውሽጥኻ ብዝፈልጥ ቃልዕኻ ከም ዝወጽእ። ዋይ እዛ ዓለም! ሓንቲ ተቐየረ ነገር የለን። ኣቱም ንኣሽቱ፣ ካብ ሕጂ ነግረኩም ኣለኹ። ቅድሚ 40 ምዃንኩም ከማይ ሕጂ ትፈልጡ፣ ካብ ሕጂ ነብስኹም ባዕልኹም ፍተዉ፣ ባዕልኹም እለዩ። ብዝሃብኩም ቁጽሪ ክትጽልኡ ኢኹም፣ ብዝፈተኹም ቁጽሪ ክትጽልኡ ኢኹም። ስለዚ እንዳቆጠብኩም ንመን ትገብሩ፣ ንመን ትኽእሉ እንዳፈለጥኩም፣ ገንዘብኩም እንዳቆጠብኩም ናብራኹም ምርሑ፣ ነብስኹም ፍተዉ። ኦኬ? ማንም ኣይፈትወካን እዩ ብጀካ ሓደ ኣምላኽ። ዝተባረኸ በዓል ትኹነሉ። ኣብዛ ጓል ትዛረቦ ዘላ 100 ካብ 100 እየ ዝሰማማዕ። እንተኾነ ግን ሓንቲ ንእሽተይ ነገር ክውስኸልኩም። ጽቡቕ ግበር ንማንም ዝብል ዘረባ ኣሎ። ጽቡቕ ክትገብር ከለኻ ሰብ ንዓኻ ጽቡቕ ክመልሰልካ ኢልካ ደይኮንካ ትገብር ዘለካሲ ንዕግበትካ ንሕልናኻ ኢልካ ኢኻ ክትገብሮ ዘለካ። እንተዘይገበረልካ ጸገም የብሉን፣ ንነብስኻ ኢልካ ጌርካዮ ማለት እዩ። ካልኣይቲ ኣገዳሲት ነገር ከኣ ጉርሕን ተንኮልን ምፍላይ። ብዙሓት ሰባት ጉርሕን ተንኮልን ክፈልዩ ኣይክእሉን እዮም። ጉርሒ ማለት እንታይ ማለት እዩ? ንስኻ እንታይ ክመጸካ ከም ዝኽእል ገሚትካ ኣቐዲምካ ዲፈንስ ክትወስድ፣ ንሰብ ክትጎድእ ዘይኮነሲ ከም ዘይቀርበካ ከም ዘይመጸካ ትገብር። ንኣብነት ሓደ ሰብ ተኳቶ ወይ ክሃስየካ ዝደሊ ወይ ናይ ምሕሳድ ነገር ተለዎ ወይ ስቕ ኢሉ ምስጢር ዘይዕቅብ እንተ ደኣ ኮይኑ ክትርሕቀሉ ከለኻ ጉርሒ እዩ። እንድሕር ኣብኡ ምስ ኣጋጠመካ ክንደይ ሓሸውየ ኣቲኻ ክትፈትሖ ትፍትን ከለኻ ግን ሽዑ ምስ ኣሕረቐካ ከኣ ክትብድሎ ከተሕርቆ መን ምዃነይ ከርእዮ እንተ ደኣ ኣቲኻ እዚ ከኣ ናብ ተንኮል ትኣቱ ኣለኻ ማለት እዩ። እቲ ጉርሒ ግን ዝኾነ ነገር ከይመጸካ ምክልኻል ማለት እዩ። ስለዚ ትብሎ ዘላ ባህሪ ናይ ሰባት እዩ። ሰባት ልክዕ ከምቲ ንስኻ ጽቡቕ ትገብረሎም ጽቡቕ ኣይገብሩልካን እዮም። ስለዚ ንስኻ ጽቡቕ ትገብሮ ነብስኻ ንዕግበትካ ኢልካ ክኸውን ኣለካ ማለት እዩ። ግን ጉርሒ ከኣ ክህልዎ ክእል ኣለዎ። እዚ እንታይ ማለት እዩ? ንዓኻ ከኣ ሰብ ከየጥቅዓካ ኣቐዲምካ ናይ መከላኸሊ ዲፈንስ ሜካኒዝም ክህልወካ ክኽእል ኣለዎ ማለት እዩ። እዚኣ ጥራይ ክምልኣላ ዝኽእል። ቴንክ ዩ ሓፍትና፣ ናይ ብሓቂ ናይ ለባማት ምኽሪ። እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ እዩ። ማለት ጽቡቕ ትገብር ተለኻሲ ንኹሉ ደይኮንካስ ንመን ከም ትገብር ኣለኻ እናፈለጥካ ትገብር ኣለካ። ገለ ኢላ ዝሓፍትና ግን ከም ናተይ ኣረኣእያሲ ጽቡቕ ትገብር ዝግበአካ ጽቡቕ ክግበረልካ ዘይኮነሲ ጽቡቕ ትገብር ስለ ዘለካ ኢኻ ጽቡቕ ትገብር። ማለት ሕልናኻ ጽቡቕ ገብር ኢሉ ደስ ክብሎ ተሎ ኢኻ ጽቡቕ ነገር ትገብር። ንኣብነት ሲ ዝኾነ ልምን ሰብ ተነይሩ፣ ንኣብነት ኣብ መንገዲ እናኸድካስ ከምዚ ክልምነካ ተሎ ሰው ጸቢልካ ቅርሺ ተሂብካዮሲ ምንም ድበካ ነገር የለ። እሱ ግን ዝኾነ ሕልናኻ ውሽጥኻ ዝስምዐካ ነገር እኒኦ፣ ባዕልኻ ትስምዖ ፊል ትገብሮ ነገር እኒኦ። ዝኾነ ነገር ንዑ ኢልካ ኢኻ ትገብረሉ እምበርስ እዚኣ ተሂበዮስ እዚኣ ገብረሉ እዩ ኢልካ ይኹንካ ይትገብረሉ። ስለዚ ጽቡቕ ንገብር ተለናስ ጽቡቕ ነገር እናጸበና ዘይኮነሲ ሕልናኻ ደስ ክብለካ ተሎ ግን ንመን ጽቡቕ ትገብር ኣለኻ ዝብል ነገር ክንመርጽ ኣለና እዩ እዚ ፖይንት። ንቐጽል። እሺ ኣሕዋት፣ ሰው እዚ ድማ ሓደ ሓውና ናብ ሽሬክ ደርፊ እናደረፈሲ ኣነ ሽሬክ ይብሎ፣ ዳርጋ ሽሬክ ምዃኑ ሲ ይቕበል ኣሎ እስቲ። ዘሰንብት ፍጥረት ዘይስሕብ መልክዕ፣ ክፉእ ንኽትሪኦ ዘፍርሕ፣ ግን ሕቡን ብምስሉ ኣየሕፍሮ ጽድቂ፣ ህላዌት ናቱ ዕግበት። ደጋዊ ምስሊ ኣይኮነን መምዘኒ፣ ባህሪ ወዲ ሰብ እዩ ሓቀኛ መምዘኒ። ኣይትሕፈር ብፍጥረትካ፣ ስራሕካ እንድዩ ሰብ ዝገበረካ ኢሉ። ሽሬክ ብጣዕሚ እየ ዝፈትዋ ነይረ። ኩላትና። ኣትሊስት 100 ግዜ ገለ ዝኸውን ርእያ ኸውን እየ። ንሕና እውን። ፕሮባብሊ ምሳይ ምትሓዝ ስለ ዘለዋ ዝኸውን። ቻው ጋይስ። ዝሓወይ ኣይተጋግኻን ማለት ተወሰነ ምትሓዝ ኣለዋ። ሽሬክ ትዝ ዘቢልኻ ንዓኻ ምስ ረኣኹሲ ትመሳሰሉ ነገር። እሺ ኣሕዋት፣ እስካብ ምቕጻል ድማ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ብሓደ ኮይና ንርአ። እስኪ ብዚ ቪድዮ እዚ ንጀምር። ናይ ክብሪ ዕዱማት ኣጋይሽና ኣብ ምእታው ይርከቡ። ክቡር ተጋዳላይ ኣማኑኤል ኣሰፋ፣ ኣባል ማእከላይ ኮሚቴን ስራሕ ፈጻምን ህዝባዊ ወያነ ሓርነት ትግራይ፣ ከምኡ እውን ምክትል ፕረዚዳንት ግዝያዊ ምምሕዳር ትግራይ፣ ናይዚ ዕለት ናይ ክብሪ ዕዱም ጋሻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ብዘለኹም ሰላም ኩኑለይ። ይመችኹም።